أبتي كنتات بمليون بركات معرف شدشته هرميلا زي لا بزيت قلت صوم مقنيات تنخني خابقيت أب حقفي ولاديتا تشقويت آدما نقولهم كابدي أزفلي وارقمت سلامتهم سبات كانت بمخان جاكانوخ مسلوت السعرو سلامتايك تومان تصرف قرن صبقون زخونو بأتاتات حيلي رغبو نزالو الفتوتا زخونت كأجن ككلابتوان كلو عقب زولم يلن مالديو كل خمتي أما مقبيتا خوينا تعزبو زنبرت فيلمتات أيكونن أبو أدوم كناعاتن صبقاتن أمو داتو كعوتيم زرعيو أبهي ودما كاد سيترف اتفت أتسماكم وكخون لا تمنيت حجة فيلم كزازم دليتو ويكا أتسن حتى حلم خوينو حجب قز أخت برابر نقن الدما تبحي المزرع ايتو كتزنت ولا اتقزا داوراي كمسل جيزي وسدن كم وزيما اتا تلفون يسرحة زعزازات مسارحتي سيستر جنت بتهان دبت كم أكل تعد مزفليتهم تشاغلهم دهايك قبرو دولو نتزر خبتو قروم نقر بزقلت اللوم أبت حقوس كساتفو ناي مسارحة حلافنتهم قبروا قروا بتون باتي من كسقاس تسحيبهم دهاي قبرو إنه دما إذن قدامو تانستي بعللتا نتورك أدعو أديتات كبيبنا أكو فيلن ريتو تاتني وحزا قليين كم زعبرات قليين دما كم زي عبرات كالوت كم زي تسلمات إذن كالوت دما كم زي تسلمات قليين ون بزح كم زي تسلمات بزح كم زي عبرت تعزبتاتن يبا كلاتن قنا بممتع حقوسات مقانن بالتقلع وجهن يورهقو نسنايت قوالي سرخيب كيادة فلتي مصداويتك قالي ترغبكم من شويت قوالي هبت بعد ما يازل لابلوا أوي راخيان اتا بعد ما خندم من تايدي تخون بثحتثات بوزحيو شغلك الولدي كاب تحتثات يبزح كم زنبره كاب قصات كتنبب يصقمان كمونغوتو ماغايش فلي لانا بتا تليفون كدت قربت موسي كابا كسابتا مسارحيت زل خوينو تسمعا قطرتا تخطو وكلا فلي طبلح توررا لبا محرم تاخت الزايد تفلتا بات مسمر نتزد هاي دمسي تنبلتو أبكندا كلتا جيزي موسي لزك على دمس مسمعت اتحد مسمر تلفون تلعيلو لو من قبل بزبل دمس تتكأ دمسو مسمعت زقدد سنبدت من تدلي إلاك توازي قنا خالات هرميلا مزيغي أبي لغي جاز أخويني يزدول الكاز اللغ معز دقاتي غي أما قد دخل لقد عزي يدول لي نوركي كمي مزيغي انكو على حان متصفمو سرحي ودي دحر غلطة ساعات كما تسكي
بتليفون بزح كتعلو لي كالتن نسوم بسرعة توتري زدعم حلال انت خوينس بأكل الناترة أغازي داي مكر بفلاي مسد فتوس ناب أمر أوسخات ناب كالوون كدول نبراع ناب الدزايد كم تخيدا بالتنقرة اللمشت زايد مس أسل زنبرت قلت في لا دبدابي صحيفة حبتا حسن أبت شعو جزي كنقرا زمدبه لوخ كيبز حيلو كم زغون كقمتا خألا هرميلا حنت دبدابي تريح إذا ختمت زغالت أو كما يزمثل معقوبي قمتو ويان غاباتهم كندير حقهم يركبو أب كوينا تساتيفا دو تفلت بهنتيات بتحت تحتت نسا دما يخونومي زبلتو ملسدات تلقسلهم أوارح تري حالف ونسو دحرع عمتات كوينو تسمع جيزي أعينتا بقهدين مسيرة أيو كابت تذكرو زيادة بريهون لمتسمتسيلون ترأيا كم تزحلنتو قوياب كند تحقفو حفرتو تسيات راي ببحلاو كباب زعمتو نسون هد زبال قينو تسمعا أقايش حفيري زغون قمتت مسبز حقايش بزح كعلو لي كالون بتبز حسب عقلو زتصبو يمثل نويح كي تصنحه كخيد مخان أوجه هرميلا كتتصنحو فتنت جنتون كسع درار كتصنح أحميما لمنتو موسيقنا زي ترف سرح كم زنبرو قليسو تبقسه هرميلا كسام مكينو كتفانو قونن كخدخلو كاب قدمو قروب زحت صرخوينو ترأيا سب سرحو نقراتون كم زبزحو تغستلا عب كسادون نابت صابعتون زبلج لجو وارغ نخبابيو زحت انشتو مكينو كداونتو زيادة زمعرقو نقرات لتهم بسبب زفري مخانو ما استوعلت موسيلا أبت قنبارات انت زمتسسي انت يكون بمسألة لما حسبت تسنى بيتات توقت من لسكلا بادوش تسمعا تدخلو النتانت ايتو زمتسس ناي فقري طوب لحتتات كم زغط الماز غالة كميل مخانو مفلات حربتها سمعت حدا زي أمون مسانيت مخانو تجنزبت نزي سلطة قل مخنيات ترخبت كتفتش نقل اوان زنبلت أنا دي زرخبتي نبران نبرا سراويت كقيرات جميرو خي نبر سقات جنة زغرتاتان قنا أيتلوت اوان كعل لامسيا كدم مدك أسن دما نبو آدو ولالو أتو إفريم نافقوت حاوسن شاقلوتن نتفرارقو بسرع كعل لاي كألن كم زبدل عينت كوينو كزاربان كله نساون سلزي كألت حنغ نقبلت كلت يوم بمدفنا تعصيهم كالق جزي كدول تسماميهم مسمر عصو كبر عين تاخسب زتارعو مس جنت كعللام سيا جنتون نتصبحيتو سرحك توفر سلزنبرا تفلهليا انه مسعرتا دحر نويح وان تراخبت بيجاماز بهال لبس ليتي كأي راخدك اسكمتخل ذكرت أمونغو دك أسامتيو يالا تبقس
ዝብላይ ክህሉን እዩ ፎኺስዋ ናብ ዓረታ ምስ ኣተወት ኩሉ ንዓኣ ዝከላኸለላ ዝነበረ ኮይኑ ተራእያ ብኣርባዕተ መናድቕ ተኸሊላ ሙቐትን ጣዕምን ኣብ ዘለዎ ምቹእ ዓራት ንዓኣ ዝኸውንን ንዓኣ ዝውክልን ናውቲ ተኸሊልዋ ብፍትዋታ ተኸቢባ ፍትዋታ ድማ ናታ ጽቡቕ ዘበለ ደስ ዘብሎም እንተደቀሰት እንተበልዐት እንተተሓጐሰት ጽቡቕ እንተረኸበት ጥራይ እኳ ይሕጐሱ ብሓጺሩ ናታ ብህይወት ምጽናሕን ብጽቡቕ ምጽናሕን ደስተኦም ዝኾኑ መቕረብ ከም ዘለዋ ዝተውዓለት ሄርሜላ ኤፍሬም ኣሕፈሮም ክብርቲ ፍጥረት ምዃና ዘከረት ናብቲ ተቋጸሩሉ ቦታ ክትከይድ ከላ ትርጉም ዘይብሉ ስራሕ ትገብር ከም ዘላ ኮይኑ እናተሰምዓ ተሸገረት ነዚ ናይ ቆጽራ ርክብ ኣብ ክንዲ ከም ሓደ ናይ መደሰቲ ኣጋጣሚ ትርእዮ ከም ግቡኣ ምውሳዳ መመሊሱ ገረማ እንታይ ወርዳ ከም ዘሎ ተገሪማ ንገዛእ ርእሳ ሓተተት ነቲ ቀደም እትምከሮ ዝነበረት ስምዒት ቆጽራ ናፈቐት ሽዑ ሰዓት ቆጽራ ክቐርብ ከሎ ትሒዘያ ልባ ኣሰራርሓ ትቕይር ዝነበረት ቅድሚ ናይ ቆጽራ ጊዜኣ ንኸይትርከብ ድማ ብብዙሕ ጻዕሪ ትዕወት ሕጂ ግና ድሩዕ 10 ደቓይቕ ኣሕሊፋ ከም ዘላ ረኣየት ኣብቲ ቦታ ክትበጽሕ ሙሴ ሰዓቱ እናተመልከተ ተቐበላ ቅድሚ ገለ ምባሉ ይኽሬታ ሓተተቶ ከይቋያቋ ንምክልኻሉ እምበር ከም እትጋገየት ክትገልጸሉ ደልያ ከም ዘይነበረት ክልቲኦም ተረድእዎ መሰሉ ሩብዕ ሰዓት ኮይ ሓሊፍኪ እዎ ሙሴ ብኸምኡ ኮ የቕሬታ ዝሓተካ ዘለኹ ክኸይድ ሓሲበ ነይረ ኣይመለሰትሉን ኮነ ኢላ ኣይኮነትን ድንጉያቶ ቅድሚ ናብኡ ምምጻኣ ነታ ተላእከታ ደብዳቤ ሒዛ ናብ እንዳ ዛይድ ከይዳ ነይራ ኣብ ውዳና ጒንኣ ናፍቖት ጓልን ተውፅኣ ኣደ ዛይድ ብሕቶን ዕላልን ሒዘናኣ ኣሕዋት ዛይድ እውን ኣብ ምድንጓያ ግደ ነበሮም ንኻልእ ጊዜ ተቋጺራቶም እውን ካብኣቶም ተፈልያ ንዓኣቶም ኮሌፋ እውን ንሙሴ ክትሕግሶ ይከኣለትን እንተኾነ ናይ ርብዒ ሰዓት ተጽቢት ከም ዓብዪ ኣርእስቲ ተላዒሉ ክዝረበሉ ኣይተረኣያን ሙሴ በዚ ክኾሪ እንተ ደኣ መዲቡ እሞ እንተ ደኣ ተዓዊቱ ካልእ መኾሪ ስለ ዝሓረሞዩ ኢላ ደምደመት ቁጡዕ ገጹ ብዝረኣየት ኣብ ክንዲ ብምድንጓያ ትጠዓስ እዚ ኸ ኣርኪቡ ዝብል ስምዒት ወሪርዋ ቅጭ መጻ ኣብ ህይወታ ኣዋርሕ ንዝሓለፋ ሄርሜላ ደቓይቕ ሓሊፎምን ኢሉ ዘስተማስል ገጽ ሙሴ ጽቡቕ ኣብነት ኣይኮነላን ናይ ደቓይቕ ኣመራጥፊኣያ ክትነበር ትፍትን ዝነበረት ከምቲ ክኳረዩ ዝገብርዎ ስቕስቕ ተባሃሉ ብሓደ እንከለዉ ብሓሳብ ካብ ሓድሕዶም ተረሓሒቖም ይኸንፉ ናብ ካልእ ይበሩ ተፈላለዮም ኣብ ዝነበረሉ ጊዜ ከመይ ንትርክቦም ጥዑም ጥረ ጌራ ትቐርጾ ከም ዝነበረት ገረማ ብዙሕ ሓርፋፍ ጊዜ እውን ከም ዝነበሮም ዘከረት ብሕልፊ ጌጉ ዝእመን በዳሊ ኣብ ዝሰኣኑሉ እዋን ትሞም ዝሱን ይኸውን ነበረ እዛ መዓልቲ እዚኣ ሓንቲ ካብኣተን ከም እትኸውን ተፈለጣ
ቆፀርኦም ከም እተበላሸወ ብኣግኡ ገምገመት። ብድሕሪኡ ናይ ቀልዓ ዓለም ክዕልሉ ጀመሩ። ብሕቶታት ናብቲ ዝሓለፈቶ ከልበትበት ይመልሳ። ንሳ ድማ ኣሕፂራ ትምልሰሉ። ኣብ ገሊኡ ተገሪሙ ክሓታ ከሎ ከመይ ተመክሮታቶም ይፈላለ ከም ዝነበረ ይኽሰትላ። ሙሴ ህይወት ክሳዕ ክንድኡ ክትከፍእ ከም ዘይብላ ጥራይ ዝርድኦ። ዝኾነ ነገር ክጽብቕ እናኸኣለ ክኸፍእ የብሉን። ኣብዚ ዓለም ብዓለማ ሰልጢናትሉ ዘላ ጊዜ ወዲ ሰብ በቲ ናይ ብሉይ ኣገባብ ክነብር ኣይግብኦን። ስለምንታይ ኣብ ዝኾነ ኹርናዕ ዓለም ዝርከብ ሰብ ነዚ ሰብኣዊ ፍረ ዘይዕንገለሉ? እንታይ ኣምፅኦ ዝኽእሉ ገልጣዕጣዕ ንኻልእ ንጽበዮም ዝነበርና መራሕቲ እዚ ኮይኑ ማይኦም ነቲ ፍሉጥ ግዝኣታቶም ዘሎ መሬት ብጽቡቕ ዘየማዕበሎስ ንኹሉ ናብ ጫፍ ወሲዶም ከዋድእዎ? ከመይ ዓይነት መራሕቲ እዮም ዘለውና በጃኺ? ስልጣነ እንተነዋሓቶም ብኲናት ክፍለጡ ይደልዩ? ቀደሙ ግዳ ኣፍሪቃ ብዙሕ ዘምዘመላ ዘይከም ቀደማ ብሓሳቡ ተመሰጠትን። እቶም ዝውቀሱ ዘለዉ መራሕቲ ብዛዕባ ኣፍሪቃን ምዕባለን ከም ዝናቱ ወይ እውን ካብኡ ንላዕሊ ክትንትኑ ዝኽእሉ ከይኮኑ ከም ዘይተርፉ ግምታ ነበረ። ካልእ ትንታነና ምሰለ ግዳ ንዓኣ ዝዕዘም ዝመላ ዝነበረ ኮይኑ ተረድኣ። ካብ ቀደሙ እውን ነቲ ፖለቲካዊ ኩነታት ዘበለ ከም ጌጋን ክመሓየሽ ዝግብኦን ጌሩ ዝገልጾ ነይሩ። ኣብዚ ሓድሽ ኩነታት ግና ሄርሜላ ሓድሽ ሓሳብ እያ ተማዕዶ ዝነበረት። ሓድሽ ናይ ተስፋን ዕርቅን ሓሳብ። ድሕሪ ንውሕ ዝበለ ስቕታ መዓስ ክትምለስ እዮም ከጽበዩ ዘለዉ ዝብል ሕቶ ቕረበላ። ንመን እቶም ኢሉ ይዛረበሎም ከም ዝነበረ ኣይተረድኣን። ግና መለሰትሉ ዕረፍተይ ደኣ ን5 መዓልታት እየን። እዚ ግና እቲ 2 መዓልታት ከይሓሰብካ ማለት እዩ። ናይ መገሻ ኢሎምን 2 መዓልቲ ብርእሲኡ ይሓስቡልና እዮም። ዳርጋ ሰሙን ሙሉእ ኮይኑ ማለት እዩ። ዘገርም እዩ ኢሉ ገረማ። ዓይና እዩ ዝገርም፣ ኩሉ እዩ ዘገርም። ወዲ ዘገርም ምዃኑ ምርሳዕክ እውን ኣገርም እዩ። ኣብዚ ኮ ኢኸ ነርኪ መደባትክ ሰሪዕክ እናኸድክ ድማ ቁሊፎም ንዒ ንወርሒ በዘይ ዓስቢ ክትሽቅል ኢኺ ናትና መደብ ኣቐድሚ ንሕና ንሕይል ኢሎም ወሲዶም ኺ ብድሕሪኡ ድማ ናብ ዝደለይዎ ድፋዓ ኸብሉ ኢሎም ኺ ካብ ጊዜ ኣዋርሕ ወሲዶም ሕጂ ንመዓልታት ተፈነውኽስ ከም ዓብይ ኣብ ጌርክ ትዛረብሉ ኣለኺ። ሕጂ ኸይተመለስኩም ተደምጊ ምኹብላል ዝበሃል ኣብኡ ደኣ ዘየገልግለ ነይረ ዝብል መረዳእታ ሓበቶ። ናብ ገዛኻ ምምላስ ምኹብላል ይበሃል። እቲ ናብ ድለያም ዝወስድኹም ድማ እቲ ግቡእ ቦታኹም ኮይኑ ማለት እዩ። እዚ ኮነ ዓይፍታሕ ተገይርለየ ስድራይ ክርኢ መፅእ ዘለኹ ክንደይ ምስ ናፍቆቶም ዝጽበዩ ኣለዉ። ንኹሉ ክበፅሖ እንተኾይኑ ኣብ መዓልተይ ክምለስ ኣለኒ። ንስኹም እንተ ዘይተመለስክኸ ነቲ ናይ ዕረፍቲ ዕድል ዝሰኣነ ኸልዎ ማለት እዩ። እንታይ ደኣ በብግደ ኮይና ክንመፅእ ዘለና ትድፋዕ ዳ ጥርሑ ክኸውን ወይ ለይዎ ሓቂኺ ድፋዕ ባ ንስኺ ክትሕሉ እየ ዘለኺ። ኣብ ዝዋርሕ ብዙሕ ዝሓለፈኒ ነገራት ኣሎ ዝብል ኣቃጫጭ ኮይኑ ተረዳኣ ዘረባ ስምዓ። ሙሴላ ነዘን ናይ ዕረፍቲ መዓልታተይ ደኣ ብጽቡቕ ክሕልፈን ሓግዘኒ። ብድሕሪኸ ግዜኽን ህይወትክን ከተረክብ እዮም ክትከዲ
ኣሚኖም ስለ ዝሰደዱኒ ኣብታ ዝበሉኒ መዓልቲ ክምለስ ኣለኒ ነፍሰይ ጠላም ክትከውን ኣይደለኽዋን። ሙሴ ዝያዳ ከም እተገረመ ክዓብቆ ይከኣለን። ስምዒቱ ንምግላጽ ትግርኛ ተወድኦ ይመስል ብእንግሊዝኛ ናይ ምግራም ቃናታት ኣውስአ። ንሳቶም ኮይም መጀመሪ ጠሊሞም ድሮ ረሲዕኸ ማለት ዲ ንልምዓት ንሓደ ወርሒ ጥራይሎም ኣበጊሶምኹም ከምቲ ዝጥርጥር ግና ነዚ ግጭት እዚ ጠርጢሮም እዮም ኣፊሮምኹም ብቕንዕናውን ነቲ ኩነታት ኣይገለጹልኩምን። ሕጂ ንስኹም ተዘይተመሊስክዮም ዝጠለምክየ የለን ዝኣተኸዮ ውዕል እውን ኣይጸንሐን። ዘረብኡ ደንጸዋ ከእመናይ ዝፍትን ነይሩ። ምናልባት ሽዑ ኩነተ እምሮኣ ምስኡ ጽቡቕ እንተዝጸንሕ ነይሩ ነቲ ዘረብኡ ብፍሉይ መረዳእታ መድነቐቶ ዝኸውን እንተኾነ ዳግመ ግምት እኳ ከይትገብረሉ ዝምችእ ግዜ ከም ዘይመረጸ ዝተውዓለት። እማሕጅስ ነዚ ኣሚኖም ዝሰደዱኒ ዕድል ተጠቒመ በዚ ገይረ ክሽትት ባዕልኻ ስከፍረዶ እቲ ዝሰደደና ሓላፊየ ከንታይ ክስምዖ ወደይ ኣብ ኣሃዱኣ ብሕማቕ ክትልዓል ሓሰን ድማ ብኣኣ ክሓፍር ተራእያ። ኦ ማይ ጋድ ሄርሜላ ኸመይ ክትለዊጥኪ ዘለኺ ሕልናኺ ኣብዚ ምሳይ ዘለኹ መስለኒ ጸኒሕ እሞ ኣብዝስ የለን ንስኺ ንኹሉ በቲ ብድፋዕ ዘሎ ኩነታት ክትርእዮ ዘለኺ ሓሳብክን መንፈስክን ኣብኡ ይግዒዙ ካልእ ተሓስብዮ የለን ማለት ዲ ብዛዕባ መደባት መርዓናን ካልእ ሕልምታትናንከ ረሲዕኸ ማለት ዲ ብምግራም ይጥምታ ከም ዝነበረ ተፈለጣ። ብሓቂ ተቐይራ ዶ ነይራያ ንነፍሳ ክትምርምር ሓቀነት ደስ ዘየብሉ ጠባያትን ልምድታትን ከይለግብዋ ዝፀዓተት ተዘከረት። እቶም ጽቡቓት ዝበሃሉ ባህርያታ ከም ዘየጥፍኣቶም ገምገመት። ምናልባት ለውጢ ዝበሃል ዘሎ ንኽውንነት ምቕባላ እንተዘይኮይኑ እቲ ጸገም ናታ ዘይኮነስ ናይ ሙሴ ክኸውን ዘለዎ እንታይ ከም ትብሎ ጠፍኣ ስቕ ክትብል እኳ እንተመረጸት መልሳ ይጽቢ ከም ዝነበረት ዓዘበት። ሙሴ ሓዊ ብዛዕባ ዝትብለኒ ዘለኻ ሕጂ ወላ ሓንቲ ክምልሰልካ ይክእልኒ ካልእ ዕላልና ግዳን ግበር። ሙሴ ኣይተሓጐሰን። ናይ ውሕዳት ቃላት ምልውዋጥ ጥራይ ሰዓቡ። ከምቲ ዝፈርሐቶ ናይ መጀመርያ መዓልቲ ቁጽርኦም ተበላሽያ።